ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሃሪትን ዝበልኩዋ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም፣ ነዚ ቻናል ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም፣ ሰናይ ምክትታል። ሓደ ሓደ ግዘ ኣብ ህይወትና ዘጋጥሙና ጽቡቓት ነገራትን ዕድላትን ንዓና ጎዳእቲ ክኾኑ ይኽእሉ እዮም። ገሊኦም እውን ህይወትና ዘበላሸዉ ጽቡቓት ዕድላት ከጋጥሙና ይኽእሉ እዮም። ደቂ ሰባት ግና ጽቡቓት ነገራት ብምዃኖም ጥራሕ ንኦም ብምርካብና ንሕጎስ። እዚ ኸኣ ንነገራት ብጽቡቕ ጎኖም ጥራሕ ስለ እንዕዘቦምን ስለ እንምልከትን እምበር፣ ብጸጋማይ ጎኑ እንተንዕዘቦምን እንተንሓስቦምን ኔርና፣ ኣብቶም ጽቡቓት ነገራት እንምክሐሎም ነገራት ብዙሕ ሕማቕ ነገራት መረኸብናሎም ኔርና። ጽቡቕ ነገር ኣብ ዘሎ ኩሉ ጽዕንቶ ዝበሃል ነገር ኣሎ። ብፍላይ እቲ ጽቡቕ ነገርና ኣብ ካልኦት ሰባት ዝተደረኸ እንተኾይኑ፣ ናይቶም ሰባት መጻወትን ብናቶም ውሳነን ጥራሕ ኢና እንጓዓዝ። ኣብ ህይወት እቲ ዝኸፍአ ነገር እንተሃለወ እውን ከም ባዕልኻ ዘይምንባርን ነጻነትካ ዘይምእዋጅን እዩ። ናተይ ህይወት እንተተዓዚብና እውን ካብቲ ዝተዛረብክዎ ዝኸፍአን ዝገደደን እዩ። ምኽንያቱ ሕዚ ነዚ ዛንታ ነቲ ታሪከይ እንትነግረኩም እንታይ እሞ ኾይንኪ ግፍዐኛ ኢኺ ገለ ከም እትብሉንስ ኣይጠራጠርን። ኣነ ሹመይ ሜሮን ይበሃል። ኣብ ከባቢና ካብ ዘለዋ ደቂ ሄዋን ደቂ ኣንስትዮ ዝተኸበርኩን ተፈራሒትን እየ። ሓያል ኮይነ ተባእሲት ኮይነ ኣይኮንኩን። ከመይ ደኣ ተፈራሒት ኮንኪ እንተልኩምነ ግና፣ ምኽንያቱ ኣነ ጓል ንጉስ ስለ ዝነበርኩ እዩ። ኣቦይ ኣለዉ ካብ ዝበሃሉ ሃፋትማትን ተፈራሕን ንጉሳትን ሓደ እዩ። ተፈራሕነቱ ንኻልኦት ጥራሕ ዘይኮነስ ንዓይ እውን እዩ። ብጣዕሚ እየ ዝፈርሖ። እዚ ማለት ኣቦይ ብጣዕሚ እዩ ዝጭቁነኒ። ከም ድላየይ ክኸውን ኣየፍቅደለይን። ምስ ድላየይ ክኸይድ ኣይፈቱን። ኣነ ምስ ኩሉ ሰብ ክቐርብ፣ ድኻ ሃፍታም ከይበልኩ ምስ ኩሉ ክጻወትን ክስሕቕን እየ ዝደሊ። ኣቦይ ግና ንስኺ ጓል ንጉስ ኢኺ፣ ስርዓት ግበሪ እናበለ ዳርጋ ኣብ ቤት ማእሰርቲ እየ ዝቕመጥ። ነዚ እየ ድማ ኩሉ ጽቡቕ ነገር ሕማቕ ነገር ኣለዎ ዝብል ዘለኹ። ሕዚ ኣነ 1000 ግዘ ሃፍታም እንተኾንኩ፣ ኣቦይ ንጉስ እንተኾነ ግና ከም ድሌተይ ክኾን ብፍጹም ኣይከኣልኩን። ኣነ ደገ ዝሪኣ ኣብ መዓልተን 7 ሰዓታት እየን። ንሰን እውን ኣብ ሓንቲ ግቢ ተኸቢበ፣ ግና ሽዑ ነጻነተይ ይስምዐኒ። ተምሃሪት ኮሌጅ ብምዃነይ ኣቦይ ብዘይ ዓጃቢ ዝሰደኒ ቦታ እንተሃለወ ናብ ቤት ትምህርተይ፣ ንሱ እውን ቀረባ ስለ ዝኾነ እዩ። ኣብቲ ቤት ትምህርተይ ከም ዝበልኩኹም ንኸባቢ 7 ሰዓት እየ ዝጸንሕ። ከም ገለ ኢላ ሕልፍ እንተኢላ ደለይቲ እዮም ዝሰዱለይ። በዚ እውን ተጨቂነ እየ ዓብየ። ናብ ትምህርቲ ኣብ ዝኸደሉ ሰዓት ደስ እዩ ዝብለኒ። ምኽንያቱ ሽዑ ጥራሕ እየ ካብ ዓጃብን ካብ ኣቦይን ነጻ ዝኾነሉ ሰዓት። ድሕር ግዘ ግን ናብ ትምህርቲ ንኽኸይድ ዝደፋፍአኒ ነገር ካብቲ ዝገለጽክዎ ምኽንያት ንላዕሊ ተፈጠረ። ንሱ እውን ምስ ሓደ መማህርተይ ዝኾነ ወዲ ክፍለይ ፍቕሪ ይሕዘኒ። ብሓደ እውን ምዉቕ ናይ ፍቕሪ ግዘታት ምሕላፍ ጀሚርና። ንሱ ኣብ ትርፊ ሰዓቱ ካብ ትምህርቲ ምስ ወጸ ድምጻዊ እዩ። ንኸፍቅሮ ዝደፋፍአኒ እውን ድምጹ እዩ ዝመስለኒ። ኣብ ትርፊ ሰዓቱ ድምጺ የዝይም። ኩሉ ግዘ ኣብ ዝተራኸብናላ ናይ ፍቕሪ ደርፊ እናደረፈ ንልበይ እንጠልጠላ። ብዝበለጸ ንኸፍቅሮ ይገብረኒ። ብሓቂ ፍቕሪ ዕውር ይገብር ከም ዝበሃል፣ ምስኡ እንትኾን ኩሉ ነገር እየ ዝርስዖ። ምስኡ ኣብ ዝተራኸብኩሉ ግዘ ናይ ኣቦይ ሓያልነትን ጭካነን ኩሉ እየ ዝርስዖ። ኣቦይ ነዚ ነገር እንተሰሚዑ ንዓይ ሰፍ ዘይብል ቅጽዓትን ነዚ ዘፍቅሮ ኣፍቃሪየ ድማ ከም ዝቐትሎ እርግጸኛ እየ። በዚ ምኽንያት እውን ብሕቡእ እናተራኸብና ብሓደ ምኡዝ ናይ ፍቕሪ ግዜያት እናሕለፍና ንኣስታት 4 ዓመት ሰብ እንተይፈለጠ ብሓደ ኣቦይ እንተይፈለጠ ጸኒሕና ኢና። ኣቦይ ዕድሜኺ ኣኺሉ እዩ፣ እትምርዐውሉ ግዘ ሕዚ እዩ ብምባል ከምኡ ንዝበሉ ሃፋትምን ናይ ነገስታት ገዛ ቆልዓ ኣዳልዩ ትምርዓዊ ኢኺ፣ ትምርዓዊ ኢኺ ኢሉ ኣፋጠጠለይ። እዚ ሕቶ እዚ ሃንደበት ዝመጸ ሕቶ ብምንባሩ ሓቂ ኮይኑ ክስምዐኒ ኣይከኣለን። ምእማን ኣብዩኒ። ነቦይ ቀሪበ ነዚ መርዓ ከም ዘይቅበሎን ዓርኪ ከም ዘለንን ኣርጊጸ እንትነግሮ ከይሓሰብክዎ ገጸይ ብጽፍዒት በለኒ። ንስኺ ጓል ንጉስ ኢኺ፣ ወዲ ንጉስ ትምርዓዊ ብዝብል ዘረባ ጸጥ ንኽብል ገበረኒ። እምቢ ኣይምርዖን ኢለ ከሽካዕልል እንትብል ነቲ ዘምጸለይ ወዲ ንጉስ ቆልዓ እንተዘይተመርዕየ ነቲ ብጣዕሚ ዝፈትዎን ዘፍቅሮን ኣፍቃሪየ ከም ዝቐትሎ ነገረኒ። ኣነ እውን ንሱ ሞይቱ ክርኢ ስለ ዘይክእል ነቲ ዝመጸ ናይ መርዓ ሕቶ ተቐቢለ ንመርዓ ምድላው ተጀመረ። ኩሉ ሰብ ኣነ ብምምርዓወይ ደስ ኢልዎ እናሰሓቐ እናተሓጎሰ እንትስዕስዕ፣ ኣነ ኸኣ ብኣንጻሩ እናሓዘንኩ እናነባዕኹ ንመርዓይ ይዳሎ። ኣቦይ ግና በዚ ኣየብቅዐን። ንምንታይ እዩ እንተይተረድአኒ፣ ነቲ ኣፍቃሪየይ ናብቲ መርዓ መጺኡ ንኽደርፍ ጋበዞ። ኣፍቃሪየ ነበር እምቢ እንተበሎ ከም ዝቐትሎ ነጊሩ ገንዘቡ ከፊሉ ኣብ መርዓይ ንኽደርፍ ገበሮ። ኣቦይ ጨካን ምዃኑ ኣብዚ መዓልቲ ፈሊጠ። ክልቴና እናተመርዓና ክደርፎ ሓሲብዎ ዝነበረ ናይ መርዓ ደርፊ ብኽልቲኤን የዒንቱ ንብዓት እናጸረረ ናይ መርዓ ደርፊ ደረፈለይ። ኣነ ከምኡ ኮይኑ እንትሪኦ ፍጹም ክኽእሎ ኣይከኣልኩን፣ ንሱ እውን ከምኡ። ናይዚ ኩሉ መጨረሻ ግና ጽቡቕ ኣይመጸን። ንዓይ ዕሰለ ዕሰለ ኢሉ እናደረፈ እናሰነየኒ እናመረቐኒ ውዒሉስ ንባዕሉ ግና ኣብ ገዝኡ ብምኻድ ዓርሱ ኣብ ገመድ ኣንጠልጢሉ ዓርሱ ኣጥፊኡ ሰማዕኹ። ንኽኣምን ኢለ ገዝኡ እንትኸይድ ኩሉ ነገር ሓቂ ነበረ። ዘወርወር ኢለ እናረኣኹ ንዓይ ዝገደፎ ደብዳበ ፖሊስ ሃበኒ። ኣብቲ ደብዳበ ብጣዕሚ ከም ዘፍቅረኒ ናይ ካሊእ ኮይነ ክርእየኒ ስለ ዘየኽኣሎ ዓርሱ ከጥፍእ ከም ዝተገደደ ጽሒፉለይ ሓሊፉ። ስለ ብኣይ ንሱ ሓሊፉ። ዋይ ኣነ ሓወይ ኣፍቃሪየይ ብሰንኪ ኣቦይ ሞይቱ። ኣቦይ ነፍቃሪየይ ዳርጋ ዝቐተሎ። ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ኣመና ዘሕዝንን ብጣዕሚ መሕዘኒ ዝኾነ ዛንታን ናባኹም ሒዘ ቀሪበ ነይረ። ነዚ ዛንታ እንተ ደኣ ፈቲኹምዎ ላይክ ምግባር ኣይትስነፉ። ኣብዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም ነዚ ቻናል ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ሰሰናዩ እናተመነኹ በዚ ክፋነወኩም። ቻው።